ከርስቺ መድኃኔ ኩሉ ዓለም ንስግድ ወንግነላቲ ነመትሳው ነታሰባት እስመም አምላኬቲ ድንግልናት ያክሌቲ ዛቲ ቲቲን ቢቶም ለነቢያት መጎሰስ ፖቶም ለሐዋርያት ሙሉ ሰማይ ተወቶም ለመላእክት ላቲ ለክብር ወስብሐት ወለወልድ አምልኮ ስግደት በምድር ወበሰማያት በባሕር
በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ሳሊለነ ማርያም ምሕረተ ወልድኪ ሐወፀነ ማርያም ሳሊለነ ማርያም ወለሰዓቶ ተግባረ እደዊሁ ለወልድኪ ንትባበ ከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም ከማሪ እስራኤልና ሩሳነ እግዚኦ አውርድ ምሕረተከ በላዕሌነ እግዚኦ አቁርር መዓተከ በላዕሌነ እግዚኦ ቀባ ለመካንነ ጽርሐ አርያም እግዚኦ ቀባ ለሀገሪትነ ኤርትራ እግዚኦ አዕርፍ ነፍሳተ አግብርቲከ ወአይማቲከ ወኩሎሙ ክርስቶሳውያን ማርያም ድንግል መረከብኩኪ ሐዘነ ልብየ ነገረኪ በገዳም ኖኅ ሐሰስኩኪ እግዝእትየ ማርያም ጽዮን ስመኪ ከዊንየ ሀበ ሀለኩ አስርኒ ገሰኪ ወሀበ ሰንዕትየ ካይበ ጽልዊት ነኪ ሳሊለነ ማርያም ሀበ ወልድኪ ግሩም ከመ ያድኅነነ እመዊት ዳግም ሳሊለነ ማርያም ሀበ ወልድኪ ክርስቶስ ከመ ያድኅነነ እመከራ ሥጋ ወነፍስ ከመከራ ሥጋ ከመከራ ነፍስ ያድኅነነ። በረከት ረድኤትና የሰንበተ ክርስቲያን በረከታ ረድኤታና ይደና ቅድስተ ቅዱሳን ንጽሕተ ንጹሐን ወላዲተ አምላክ ያድረልና በሰላም አጅሩ በሰላም ያውልና ብርሃኔ ልደቱ ብርሃነ ጥምቀቱ ያብጽሐና ዘመኑ ዘመን ሰላም ዘመን ፍቅሪ ዘመን ቅሳነት ይግበረልና ኃጢአትና ይዘርዝረልና ጸሎትና ይስማዓና እንበል አቡነ ዘበሰማያት
هللويا لآب هللويا لوم هللويا ለመንፈስ ቅዱስ በአምላክ አብሃወ ቅድሚያ ወተናገረ ምስሌሁ ይበራላ ቅድስት ድንግል ተፈሥሒ ተፈሥሒ ማርያም ተጸጋ ብሩክት አንቲ እሙ ተወልደ ለነ ኢየሱስ ክርስቶስ ከበጊዜ ቆመ ቅድሚያ መልአክ ወተናገረ ምስሌሃ ወወላ ለቅድስት ድንግል ማርያም ተፈሥሒ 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 ማርያም ተጸጋ ብሩክት አንቲ እሙ ትንግል ለነ ኢየሱስ ክርስቶስ ስብሰ ጊዜ ወላም በላጽሮ በቅድስት ድንግል ማርያም ተፈሥሒ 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 ማርያም ለተጸጋ ብሩክት አንቲ እሙ ትንግል ለነ ኢየሱስ ክርስቶስ ተጸጋ ተፈሥሒ እግዚአብሔር ምስለ ሰላማዊ ሰላም ለለች ሳዊት ርግብ ማርያም ጽና ሳድም ለኮሰ ዘርሲ መንፈስ ቅዱስ ጸለየ ወለለኢ አጽአኪ ድንግል ወልዳኪ ድንግል ወስጋ ሩራን ልቡና አፍቅሮተ ሰብ ልማሪክም ወጥልብን ስለክሙ ሰፍክም ብዙም ወዲረስ ነካበ እዴግ ሙሲም አፍቅሮተ ሰብ ልማድ አሳሪተ ምሕረት ማርያም ልትቆት ወላሉ ለለተራዊ ዘዳም ነፃናይ ቡረ ምስለ ወለ ናንፈርጽ መስላ እንዘንው ለእለ የሰሞት መስል እንግዳ ንሳለም አልኡ ለስለ ማርያም ብሎ ወለስለ ወልዳ ጻቦ ለስለ ጊዮርጊስ ለስለ ሚካኤል ወገብርኤል ወሩፋኤል ዘራማ ኃይላት ንጽሐ ድንግልና ሰንተያመት ማርያም ብሔሪ ሰናያተ ኩሎ ሞት ሰድልል ባህቱ ለነ
ሳጥን ንስቲተ አርኒ ድንግል ወተሳለን ለመምሃርክኒ ዝትየ ዘይኮንነኒ ኮናኔ ሥጋ ወነፍስ ወልድኪ ያኮኑ ማርያም ጾም በቅድስና ጾመ ነጸረኪ ሙሴ በሲ በድንግልና አልባቲ ሙስና ወስልች ሰግድ ለስለወል ማርያም አይደማይ በለግ የጋጽሮ ሰባላስቱመ መጻኒ ሆርየ ማኢዶትየኒ ሃይማኖትየኒ ዘእንበለ ማርያም አልየ ምንተኒ በንጻር አክለስበቱ ለጴጥሮስ ማርያም ዘጸድል ሞራ ለታምር ችባቆስ ወነጭርም ትድን ለገብስሳ ለኪ ቆደር ሐዋርያ እንድርያስ ገዳማው ማርያም አናው ገዳው እመታምርክ ዝንቱ ዓለም ወትወት ቢያላፊ እስመ ጎሎ ኃላፊ ውእቱ መቆ በጸጋ ማርያም ንግሥተ ኩሉ ናሁ በጋለ ማርያም ብሎ ስብሐት ወክብር ወሰግድ ለመንግሥትኪ ይቤሉ አበዝ ወልደች ማሪ ኡርማ በቀር ማርያም አብን በደት ዘብፀዊ ሥጋው ቅዱስ ወክቡር ደሞ ዝወልደች ማሪ ናፈዘት ወቀሎ ከመያበኒስ ወጸግወኒ ሳይሎ ድንግል በእንቲአየ አዝሂተን ለመጸብሐዊ ማቴዎስ ማርያም ዘረሰጆ ይኩነን ዘን ዘለትችን ዘመነ አቃቢ ዘመአት ወግ ምክንያታዲ ወሳቲ ማርያም መቁሰተ ማስነ አመይታሪን ወለታ ዋመይታ ገድምት ማይጽንታ ይኩነነ
ጸሎትኪ አግፋ ወልዳ ወይንበርበልሚ ወሳንቲ ማርያም ያፉፍ አንብርኒ በመልቀም ወሳት የዱሩ ወከመ ማይበት ጽሩኒ በመዝራኢት አማነ በፍልም ወሳንቲ ከመ ጳውሎስ ይዜኑ ሕማሜን ጻዕርኑ መጥባይድኑ አይድጎ ፍቅርኪ ማርያም ይብለኒ መኑ በማትያስ ወለያዕቆብ አንቲ በንጎሶም ቅዱስ ቆጶስ ያዕቆብ ዘኢየሩሳሌም ድምፁ ሀቤነ ዘማቤት ለባርኮት ማርቆስ አንበሳ ወሉቃስ ሰላም አበበቆሙ ማርያም በማጎጆ በማምኮ የለደወ የወውብ ጾራነ ቤት የወጥ ቀፈርፈዱ ለወምሰብ ዘይመናዘ ለዛምሪ ጅባቁ ዘበደሱ በቃለሙ ለሳውል ወጀባ ማርያም ድንግል ማርያም ወለተ ናት ቤዛ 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 ነፍሰ ኩሉ ሰማይኒ ወበምድር አንቺ ማርያም በዝክረ ስምኪ በጽዋ ወሰግድ ካየ ለድንግልናችሁ ክብር ወሰግድ ስልሰ ለወንጉ ዘይሰገድ ለስልኪ አስሪጾምና በሥጋሁ ወበነፍሱ የእርገት ትንሣኤ ናሁ አግዝት በቀረማልየት በነኑ ዓለም ወለ አድባራት ስብሐት ወክብር ወሰጊድ ለመንግሥትኪ ይቤሉ እስመ አባልኪ ለእግዚአብሔር ማርያም በረከት ምስለ ያሃሉ እንበላወነ ዘበሰማያት ወካይሁ ናዘወኩ ለአምልክ ዘረዳይቦ ናብሩ
ይቀትሎሙ ለነገሥት ዛዳንኩ ዘመራሂቆ ለያዕቆብ በውስተ መንገድ አቆቦ ባሃወ ያህልቆ በብሔረ እግዚአብሔር ጸሎት ዘቅረብናዮ መስዋዕት ተማህለልናዮ ምህለላ ይቀበለልና እንበል። አቡነ ዘበሰማያት ኢታብአነ ዘተመሰጋለነ አምላክነ ዘሐደፍኮ ለነውሰ ታቦት ወለዳንኤል ማፋናቤስ ወለሶስና ምረበናት ለአናንያ ወአዛርያም ተነሳ ዘይነድ ዘራእኮ ለሙሴን ላቢረዴ ዘምሮም ህዝብከ መዓልተ በደመና ወኩሎ ሌሊተ በብርሃነ እሳት ወተናገርከ በዲዮን ነቢያት ወአስተርአይከ ጸጋ ለሐዋርያት እንዘ ጉባኤ ውስተ ሀርቤት ወረደ ለዓሌሁ መንፈስ ቅዱስ ከመ በእዋት ወተናገሩ በነገረ ኩሉ በሐውር ውእቱ ተሰከፈኑ አማዴ ሰማይ ወምድር ነበረነ በኩሉ ጊዜ ወኩሉ ሰዓት በአሐዱ ወልድከ ዘወትረ ለተምሰል ስብሐት ወይዝ ይዜኒ ሰላም ልጅ ዘንሰግድልሽ ማርያም ምንን አሰብኳቸው ነፍሴ መጠነ ህሊናዬ ለእግዚአብሔር ወልድች ለበስሙ ሉላ ዘንተ አንቺ ገብረ አይነ ተሰመኪ ፍቅር ዮሐንስ አንቱ ቀመርጋቢት አዳር ሰላም ሰላም ለመልክሽ ለእለአሐዱ እስከ እግሯሪ ታንት ተመሰጅ ጋይዳው ኢየሱስ ክርስቶስ መስጋጅ ስጋው ድንግል ለጓለያ እጋብን ለለበዋህሎ ዘያምር ሰወር በይነት ስላሌው ሳንቲ ዘይችልሉሽ ለሰላም ስለ እግዚአብሔር ቃል ማርያም መጋደን አገር ሰላም ሰላም ደስታምና ማርያም ድንግል ዘተበለ አድኒ እንዴት የማያውስና ማዳን ቀዳሚ ለኖ
ማርያም ድንግል ለመንበረ ነድስት አረገወ ወሮማዲ ሀዋ ዘፈረ ትበስሒ ማርያም ርግበ ገነት ጽባሕ ወኮንቻት ወሰረጸት ምስለ ዘጉደዳዊት ወማኅፀንኪ ሲሆኖዳ ምሳሌ ቸኮነ በስምረታት ማርያም ዘይትጸመር ሙስማንኤል ዳይ ዘቆሚ ማርያም ወልግ ማረነ ወማርሲዮ ረስነ በየማኑ ያቁመን ስብሐት ለኪ ማርያም ማርያም መልኮ ቀለያቶ ወርስባት ለኪ ማርያም መልኮ ጸወሳይረ ስብሐት ለኪ ንግሥነ በልሳነ ሁሉ ፍጡር ማርያም እንግል ወላዲተ አምላክ አቤነ ስለ እግዚአብሔር ወታሴ መንፈሴ በአምላቸው መድኃኔ እስመሬ ሕማማ ለዓመቱ ሆነ ሐምሌ ሰብሰኔ ኩሉ ትውልድ እስመ ገብረ ሊተ ኃይለ አብያተ ቅዱስ ሙሳን ለትሎ ትውልድ ለፈረዶና ይወዘረና ምስተመለከታወስማን ወፈኖ ምራቆ መለውላው ተቆስራቆ ወዘከረ ሳይል በዚህ ነው ምራቆ ይላል ስብሐት ለአብ ወወልድ ባርክና ቅድስና አንሰና ውስተ ማርያም መካመርቸ ለቅዱስ ኤፍሬም በማኅበረ ገብረች አቡነ ወልደ ገብርኤል ደሳነ ተንበለሰነ ተክርስቲያን ቅድስነች በተወሩት ማለት ደሳነ ቅድስተ ክርስቲያን ውስጥ ተሰረተችና ሰርተቃላት ለተጽፋ በመግና አናጨል ሐዲስ ደም ወጀደም አንጽሆ ለዝንሳን ሳይለነ ቅዱስ ሃሌሉያ በብዛይሮትቺ ማርያም ሃሌሉያ በብዛይሮትቺ ማርያም አድኅነን በተአምርኪ ስብሐት ውዳሴ ስብሐት ውዳሴ ለማርያም ስብሐት ውዳሴ ለማርያም ለማርያም ወስለታ ጸሎታ ለማርያም ወስለታ ለማርያም ወስለታ ለኩልነ ሕዝበ ክርስቲያን ታድኅነነ እምአተ ወልደ ከማታ ተወልደ ተድኅነና በረከተ ሰንበተ ክርስቲያን በረከተ ረድኤታና ይደና ቅድስተ ቅዱሳን ንጽሕተ ንጹሐን ወላዲተ አምላክ ክፍለና ዘመንና ዘመን ሰላም ይግበረልና ብርሃነ ልደቱ ብርሃነ ጥምቀቱ ሰላም የርኤና እንበላወነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ንግልና አብሳነ ወጌጋየነ ከመ ንሕነኒ እግዚአብሔር ይትሐነጽ ስመሳላ እስመ ዚአከ መንግሥተ ኃይለ ወስብሐት ለዓለመ ዓለም አሜን። ሰላም ቅዱስ ገብርኤል ክርስቲያን ማርያም ሰላም ወድንግል በሥጋኪ መዚአብሔር ሰላም ለኪ ወዛንቴ ባንስቶ ፍሬ ከርሥኪ ተፈሥሒ ማርያም ረተው እንዲያና በኩሉ ኢየሱስ ክርስቶስ ሚካኤል ሊቀ መላእክት ስአል በእንቲአነ ወቅዱስ ገብርኤል
ነቢያት ወሐዋርያት ጻድቃን ወሰማዕት ሰአሉ በእንቲአነ ምስሌክሙ ከመ ይክፈለነ መክብብተ ወርስተ ለኩልነ ማኅበረ ቅዱሳን ወሰላም ወአሐዱ በእንቲአነ መላእክተ ሰማይን አዕርጉ መስሬት ኃጢአት እንተነ ወላዲተ አምላክ ሳሊ በእንቲአነ እስመ ረከብኪ ሞገሰ ሞገስ መንፈስ ቅዱስ ሰዋይ ሳሉ አሰምሪ ለነ ማርያም በተረወ ገነት ወሀበተነ ዕረፍት ይክፈለነ አሉ ሰብዓቶሙ ገነት ወሀበተነ ዕረፍት ይክፈለነ አሉ ሰብዓቶሙ ገነት ወሀበተነ ዕረፍት ክፍለነ አሉ ሰብዓቶሙ ለቅዱሳን ቅዱሳን በረከትና ቅዱሳን ረድኤት ይድረስና እንበል። አቡነ ዘበሰማያት መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ንኩለነ አበሳነ ወጌጋየነ ንኅድግ ዘአበሰለነ ኢታብአነ ዘእስተ መስቀል አድኅነነ ወላነ ኩሉ ኃይል ወስብሐት ለዓለሙ ወለዓለመ ዓለም በሰላም ሰላም ዘቤት ሰላም ለሽታት እስማን ይበል ስምዐኒ እግዚኦ ስምዐኒ እግዚኦ ጸሎትየ ጸሎትየ
ወይብጻሕ ቅድሜከ መዝናካ ዘውቱ ይልውብሶ ለዘያሎ ስሙ ወውዱ ዘሳረረ ኩሎ ዓለም ባቲጋ ስሙ ሰሳ
مسني حبرا
Thank you.
أبيك أشتوي تاريخ وأنا عتان مراخي وأنا عتان أكلام
Transform the soul.
ወንጌል ዮሐንስ ምዕራፍ 19 ካቶሊክ ሳንሻዕተን ክሳብ 30 ሽዑ ተማሙ ተዊሎም ዝነበሩ ህዝቢ እዚ ምስ ሰምዑ ነጉድ እዩ በሉ ገሊኦም ከዓ መልኣክ ዝሰለፍ ዘሎ በሉ ኢየሱስ ከዓ ከም ኢሉ መለሰሎም እዚ ምንትኻትኩም በር ምንታይ ኣይኮነ ዝመፀ እዛ ዓለም እዚኣ እትፈለሉ ሕጂ እዩ መስ እዛ ዓለም እዚኣ ዝፍርደሉ ሕጂ እዩ ኣነ ድማ ካብ ምድሪ ልዕል ምስ በልኩ ንኩሉ ናባይ ክፍርኦ እየ እዚ ዝበለ ከዓ ብኸመይ ዝበለ ኣማውታት መውት ከም ዘለዎ ክመልሰሎም ይምልክ እዩ ስለዚ እቶም ህዝቢ ንሕና ክርስቶስ ዘለኣለም ከም ዝነብር ካብ ሕጊ ሰሚዕና ጌርና ንስኻ ከመይ ኢልካ ወዲ ሰብ ልዕል ክብል እዩ ትብል ዘለኻ እቲ ወዲ ሰብ እቲ ሰብኣይ እዩ ኢሎም ሓተትዎ ብወዲ ዝኣምን ናይ ዘላለም ሂወት ኣለዎ ብወዲ ዘይኣምን ናይ ዘላለም ሂወት የብሎም Ram Wala Balai
Yeah.
ትንሣኤ ሙታን በረከተ ሳህሉ አብደ ረድኤቱ ይሃሉ ለኩልነ በክርስቲያን ወይቀባል አገሪትን ኤርትራ ለደብርነ ጽራርያም ወያይር ነፍሰ ኩሎም ሰማዕታት ለዓለመ ዓለም ቅዱስ እግዚአብሔር ቅዱስ ኃያል ቅዱስ የሚሆን የተሳሙታ አምሳለ ስለ አርገ በስብሐት ውስተ ሰማያት ወለበለበ መዘሙ ዳግም በስብሐት ይቆልል
በኪዳነ ቃሉ በስሉስ አካሉ በማርያም ሙባማኔት ስሙ ቅድስት ቤተክርስቲያኑ እግዚአብሔር አምላክ ላይ ለመንና ማጥናት ክርስቶስና ምሕረት መሰልና ለዋን ያክል ዝጋሹ ወበሩስ ተሰደ አፋፍርና ማለት ስጋነትን ፈውሰና ንወቱ ሀገር ቅዱስ መንግስተ ሰማያት የወሰና ነፍስና ቅዱስ ቤተክርስቲያንና ህዝብናን እና ብረዴት ያለና ለዓለሙ ሰላሙን ምሕረት ማለትን ራስ ተዋሰረ እግዚአብሔር አምላክናት ነው ወለላውን ዘበሰማያት كونوا بتوحانا ونفحانا إلى السيئة إلى السملاء لمنسى سماء وتيوم حلالنا كريستوس السبلات لن تجدنا مريم حلالنا كريستوس ما شاء الله መላዊ ዘነሳ በሳለም ወድሮ ወቃሉ ክርስቶስ
በስመ አብ ወወልድ ወመንፈስ ቅዱስ አሐዱ አምላክ ዝንቱ መጽሐፈ ሥራት ዘወፅአ እምነበረ ማርቆስ ማርያም መካነ ማርያም ዘንስል ዘአንበበ ወሙዳን የካፋፋቸዋል መጋቢያን እስክንድራን ሃይማኖት ተናገሩን ማርያም ዘርፈዋ ተናገሩን ግራቀ ወራ ተናገሩን ዘርፈዋ ተናገሩን በጋር ሉሙን ባባ አብርሃም ባባ ማርቆስ ባባ ማርቆስ ጓያና መንክራት በዜና ነገረው ሰሐበስ ነው ዘመሰበታ አብሪሃ ለብትና ማርያም ተቀበናገረው ዘከመገበለው አምላክ ወመንካት ወመጽሐፈ ሥራት ወክስተት ተዘርጎ ነገር አረቢ ደግነት ለአጋስ መዋለ ጳጳሳት አባቢ ካሩ አባ ገሪው ወቢስቆጶስ አባ ዮሐንስ ማወቶ ሰብሄ አቃዚ በሰለሰ ዓመት በኋላ ለሚወስነ ዘራይ በደረሰኝ ተሰጥቶ ማሙነት አብዛናት ወመጽሐፈ ሥራት ወክስተት ከመዝሪን በኩሉ ወሰነ ለለሰውኑ ወኩሉ አያተ ክርስቲያን ማርያም ይያሱ አንዱ ወተዳምር ያለ ክርስቲያን ማርያም ወሰውኑ አብያተ ክርስቲያናት በአቢ ይክቡ ወብዙ ሲስ ስለግብር ሲስ ክርስቲያን ማርያም ዋልቦ ዘይከብር ነው ሀታ እግዚአብሔር ዋውገዙ ከመያፍሩ አንዱ ወዛምር ያለ ክርስቲያን ማርያም በኩሉ ወሰነ በኩሉ አያተ ክርስቲያን ማርያም ወአላተ ሐሰዝ ውት አመሰኩ ስብከ ሐሲብ ተታዋ ማፍሮ ሰብስጋ እስከዛዋ ቢሉ ሰሉስ ማለ ይጎሩ አለ ከመሰሳይ ወላ አማፍሮ ለመስከረ አተሰላ ለክርስቲያን ሳገለ ሰነያ በመካከለና ወይስ መስል ልብሰ ስጋ ወያም ዘበስ ሀብ ንሃ ነሳው አሚሉ ለዚህ ወራ ነሳው አሚሉ ለጥቆ አመሰኩ ለዳራታ ወሰደብረ ቁስቋም አመስራው አሚሉ ወዘሪ ዘከራ ሰው ማተው አመስሩ ተታታ ወሰደብረ ቁስቋም አመስራው አሚሉ ለዚህ ወራ አመስራው ወዘሪ ዘገብረ ተክሲዮስ የሚስቆም ወሰማ አለ ላቲ በዛቲ ለባበት ልብሰ ዘይጀገረ በደሰብ ወመንበር ይነብር ይሁን ካለ አመስራው ሰሙን ጀና ወአመስራው ወተሱ ወዘወረ ዘሰለም ላይ በዝወር አበዛዋ ቢሉ ለጥሩ ረፈዋ ማስሩ ወሰምቱ ለካቲ በዘዋባ ወልዳ ኪዳነ ምሕረት ተዘገረ ተስካራ ወደ ሰዋ አስማው አመስራው አሚሉ ለዚህ ወር አመስራው አሚሉ ለመጋቢ አመስራው ወተሱ ለዘሰንሰተ ለመድኃኒት ለዚህ ወር አመስራው አሚሉ ለዚህ አሚሉ ለክቶር ለዛ ጎ ለይሉ አማሱ ለመስከረም ለዛ ወንነሰን ይቆ ከማሩ አቦነ ለካው አሚሉ ለክቶር ለዛ ወአበዛው አሚሉ ለዚህ ወር ይካው ለግጡ ሰይደ ክርስቲያን ተሰመ ደብረምጣ ወይመስቁ ምስራቅ ወምዕራብ ዘመን ወምደቡብ ሁሉ አይሁ ወይታየር ይየ በደራቱ ወባይታ ወዘቃሉ ወአገቦር
ويوزق على الانجيل مع مساو عبد اسكساو خمس ابي كل وابي بساعه بساعه والنبي تاسرقوا بس خمس ما بساعه زملاء وساعات كم وزملاء زياده بالبلاد هي وكسيان يجوا هذا ويقولوا على ابي تسوى ابي كل مساو عملوا مساو سنه مساو سيهو مساو لو على مسلمين ابي على مساو وخمسو بنسكن ولا عبدالله موسى ورسيم أيوة نزول هو أنا سمعت سنين بس أنك ودا ما يمكوكو كنا بوسة الدنيا أنا سراوه سنين بس كابو وايا بوسة ولا نزولنا أنا سراوه أمريكا كذا سبيسنا أنا سراوه أمريكا هم جو أكون أكون بعضيها لسنا كده سنين كده مرة ولا ساملا سلاسة وسلاسة وكلوا ولا لامدو أكلوا هو سنقط هو يبيور كتر هو يبين تاني معاملة تسكامات بس كنا على ما أعرف هو لامدو على تكسنا كده سنين كده مرة ولا ساملا هو سنقط زي رأسها بيت كريستيان لسنيات أمريكا للجد أو جزء ولكن باباساس الأكثر ذكر اسمه مهيك أو أنس مهيكرون دوري ومثال وقوم كريستيان وكلهم يقول زي كل قوي أو سبيت كريستيان من كلهم زي سمو مذهب أمريكا زي نقل فرقهم زينا مريم مهيك دو ومهيك كل أمريكا على ذكر كريست نقول لك يا مريم ولا يتعامل هو سندس جابو إيه وأنس سبيت كريستيان ونلبسان كريستيان يوصل سبعيهم سرقوا وبروم منوهم وما تعبيهم ومتساويهم وما أزانهم وما أرسيهم وبعدو أنس السيد قالوا على سن بكمن نجرة فأورس ويدلوا أسقابيون إنهم سمعت أمريكا مريم ويكون أبي أكمل أبو زيتناجر وزستان أبو يموت زدك من يقولوا يسمع ممكن أمريكا يصير مريم يبارك ديك باباس المهلو بارك اشتركت على الوجه بسم الله وولد ومنفس قدوس أحد أملاك بسم الله وولد ومنفس قدوس أحد أملاك بسم الله وولد ومنفس قدوس أحد أملاك بارك بسم الله وولد ومنفس قدوس أحد أملاك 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 بسم الله وولد ومنفس قدوس أحد أملاك
ويتولوا مثلا ما يقول الرسول كمان ووزا وقيان بسبب من القول ولا نجم سبب عننا لا با ميكائيل وابا جبريل وقيان يقول مثلا استاذهم ده او بس واسر واسر يتسقى زي يا كبر على النار كما هو بس انا يمس ولد مسافير على انا مدرسه كبر على هذا السنه على ويقبل كله ده عزاز وسلطه مسافر وسكر على معلم ساكلتي ومدرستي وامسح ورسول سامن تيبل بس هي وقت ده معلم من كده سبب نتي عليه قال وصح نتي بس هي وقت ده معلم وصح نتي لاوي هي طبعا ما تاسر لبيكو بزور كلام اوريو مسجد بس هي وقت ده معلم ده بيجي تبسم اسرع وانا تكلفات عليه بالسداي بس هي وقت ده معلم من بتسوي حاجه دي عليه زي سان بالمنا وهو وسيت بس هي وقت ده معلم اسرع نتي عليه قاعد دي 4 يوم بس هي وقت ده معلم من زسل بيجي عليه جولا نتي قاعد زمسك او وانا بس بس هي وقت ده معلم من انت زاريو انا بس هي وقت ده معلم من زولكر اماني الاملاك تراكم عشان الناس من المسلمين دلوا السلام ليش وقت ده معلم من زولكر املاك زي الناس مثلا سلام لك وقت يا مريم من دولتك المسلم زيتها وزيت ولا أنك أنا عجبني من أنك وتسنى شيء دم وعمل وتنهان سلام لك وقت يا مريم بس ولا كم ما بس في عليه زي سلي وسعد رفض يعني أو ما يجري لنا هذا وين أمر هذا الزمن بالنسبة لي مريم ولا إذا أملاك ولا ومرزق كلنا يعني زوجنا زوجنا ومزوج كلهم سنة هذا يدرك المعلم وبسابس ولا تفرقوا كبرية الأملاك هذا الزيادة هذا الكل موجود في ذات عمل الزعاء وتسقط والحمد يعني زوجت وهم سلبس وتكتسنا كبرس نقول لك مريم ولا الأملاك أسرعها كبرية الأملاك بأبي كما وزينات سيدة وسبرية تنقصت ويبيها سلام لك وأول تسقط زيادة لك وسمعات تنقصت من قبل وهرحت وقيل وبعض السبب هون بلدك كما لماذا نسبت الواقع وملاك وتهل بالبراء وتبيع من تلوز من نجار بالكيف والسلام سماك وتهل كما جاء سرعة قوية ملاك وزينات سيدة وملاك تفريه معناها سماكت مقص على الاختياريات مقص على الاختياريات ونعود سنسوة تولد الولد والسمية اسمه يسوع سها وقود ال ويعلمهم الهزم هكذا وتبيعهم مريم فنو يقولون زندو زي أنا بسيط فنو يبيعها ملاك من بس بس عليك وهيدوني سنلتي اسمه زي جولد من نجي من بس بس والسماء يقول لك هذه ياهم ونهو يسافر إن تمازالي شيء تنسى بنكاتها ورساتها سمعوا لك زي سمعوا لك هذه وتبيعهم مريم يبونك بكرة زيهم وسمعوا ملاك تقرأ بسنة بس يقول لك يا مريم ولا جاملك أسسها وملأت هيدا بيجي ساعات وهذا على الزيارة بسنا سنة ونبرز سنة مريم ناس تسعى وتتحسن وملائكة ينازلوها صلواتها وبركتها وبركتها ولا يهادوا بسبب
ዓለም ዘርሃን አምላክ ነይድህነና በረከታን ፍቅራን ያዴና ቅድስት ድንግል ማርያም ይሳትፈና በቃል ኪዳና ይመሃረና ጸሎትና ናሰቆትናን ማህሌትናን መድህነ ኢየሱስ ክርስቶስ ቀበረና ማህሌተ መላእክት ይስማዕና አቡነ ዘበሰማያት አንተ ኃይልከ ወነአድኅነ ሚካኤል ቅዱስ ሚካኤል ከመላክ ወዘዲያነከ ዘይባለነከ ሚካኤል በረከት ረድኤት ይሳትፈና በአክናዊ ከልለና ቅዱስ ስራጋን ይስጠና ያሰና ቅድስት ቤተክርስቲያንና ህዝብና ሀገርና ቅድስት አምላክ ሚካኤል በትሃበና ወደ ሰማያት ታምረ ኢየሱስ እግዚአብሔር አሐዱ ከይቆም ክልኤተ ይሰምዩከ ሰለስተ ዘመለኮት ዋሕድ ወበኩር አሐድ አንተ ሰግድ ወመለክከ ሳደድከ ምድረ ለእለ እጓለ እመሕያው ትኩን እምወደ እንስሳ ማኅደረ እግዚአብሔር ገባሪ ንዕለ ታኅሳስ በአንብርከ ትጸውር እደ በኃይልከ እንዘ ትነፍር ጠፈረ ወእንዘ ተሐንጽ መሰረተ ትእዚአን ከበረ ሰግድ ወመለክከ ገባሬ መላእክት ወተደሞ ምስሌሆሙ ሰብዓቱ ንዕለ ነቢብ አድሞ እግዚአብሔር ኃያል አዳሜ ነሲየ እምተሰጥሞ ካምየ ትውጥር ብሔሮትከ ወለልብየ ሐሞት ከመላእክቱ ለውበት ትጸውር ለሐሞት ሰግድ ወመለክከ በኃይለ አቅሞ ንዕለ ድምፀ ተባይአ ማየ አምጣእከ እምኀበ ወይንት አንቀጽ እግዚአብሔር መድኃኒት ታደርጉ ደግ በታህሊተ እግዚኦን እኩያን አብያት ወተቀበ በቀልየ ወቆሮብ እሳት ሰግድ ወመለክከ በታሬ እሳት ወወልድ በለ እሳት ቃል ውስተ ከርስየ ቀሪር ውስተ ከርሰ ቀሪር ከላይ እግዚአብሔር እሳት ተተአክል በማይ አዳም ገበርከ እግዚኦ ኩሉ ሰናይ
وهليوتو إذا يجن ويستسقى كذلك نداء سجن ولذكر ذكر كلامي سمايا أيام وعاء وبحرية مسكين ويترغامي تابير وهو ثاني تلقى ذكر سامي يسأل وذكر ذكر نايا نجر مسكين وامي ويتكحل ولا عاف وحرية كيس يسمي سجن ولذكر هي وعاء تبارك برهان يكون تغيير ويسعى المعروف على ذلك كان ملاذ جرب يابلوس وتعمها لاويك من برو أم كذا صار مو قرد أم برو سجل ذلك تذكر باسو وطول سجل تبعها تجاه توسك جاوي غير مرة كارجر وسرسة استنت سستاوية مع زهيوات عكيسة مع نسقا ونفس زي كون أوسط መድኃኔዓለም ኢየሱስ ክርስቶስ በነፍስ ሥጋዊ ቀድሰና ስሙን መቀደስ መንግሥትን መጋዘብ ቃና ሁልጊዜ ታፍርስ ቅድስት ነፍስ ሀበል መድኃኔዓለም ኢየሱስ ክርስቶስ ምሕረት ያበህና አቡነ ዘበሰማያት
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ጸሎተ ንስሐ ወወይታ ፍቃድ ዛስካደ አብነትና የቁም ስፋይ ታባታ ወደታ ወይታና አምላክና መለክና ኢየሱስ ክርስቶስ ነቦና ጴጥሮስ ስፋተው ይፋል ስዛት በዚያን ቤተክርስቲያን ማንጻይ ነስቶላት በጌታ በዛን ተጠቅሟት ከናው ጽዋን የተሉለው ማለት መንግስተ ሰማያት ማዕረፍ ተዘካዩ ተዛሰቃዩ ሰማያት አስረክበውን ምድር ተፈታማየው በሰማይ ተፈተፈውን ዘካዩ ንስሐ ያሳውትን አንስን ባሮታ ሁሉም በስሙ ፈቃድ መንፈስ ቅዱስ ተፈተነሳ ዞጭ ሆኖ አደረረኛም ዘሆንኮ ባይባል ባረካስ ተፈት ሆኖ ወጃን ዘማገልገልታ አቦታቴና ሐዋቴና ሀቴና ጸራስኒ ሀሉ ወምን ተማሰን ነው ከሙፋደተኛ በደረኛ ተቆምቆን ተባረ ፈቃድ ይባስልስ ቅዱስ አብ ወልድ መንፈስ ቅዱስ ተፈተነሳ ዞጭ ሆኖ በደረኛ ዘሆንኮ ባይባል ባረካው መሐሪ በአሩዝ ምህረት መከረ ሰብ ዝቦካ እግዚአብሔር አምላክና ያለም ኃጢአት ተደረገ ሰውትን አንስን ባለስካ እሷን ተቀበል ዘላለም ሕይወት ብራካውን አብራሃለው ሞጎይታ ሁሉ ኃጢአቱን ደገለው ንስሐ ለዋ መከረ ሰብ ሐሞ እግዚአብሔር አምላክና በአሩዝ ምህረት ማካዝ ረሃካ ምህረትካ ዝበዘለሳለው አይን ባረካት ያደረ ሁሉ ሰውትን አንስን ባለስካ አበለረካ መርገምና ደነው ሞጎይታ በነዛረቦ በነሰርቦ በናህልቦ ሁሉን አካንተ በደናካ ደገና ስሬልና ናሴና ይብራበረና እግዚአብሔር አምላክና ንስሐ ለዋ መከረ ሰይፋሞ ወይታ ዘፈታና ነጻቶ ሳና ግበረና ሁሉ ህዝብ ካውታየው ወይታ ለሰሪካነ ጳጳሳት አባ ጴጥሮስ ሁሉ ጳጳሳት አምላክና ለብዙ ዓመታትን እና ዘመናትን በዘገም ሰላም አድርጎና ወይታ መከረ እግዚአብሔር ያገና ዘክሮ በዘገም ሰላም አድርጎ ወሰን ጥራት ተቃላሎ ወይታ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናጉንስጥስን አንበብትን መዘምራንን ደናግልን መነኮሳትን ረዳን ተዋሪን ዘይብላንን ዘግታማትን ሰውትን አንስትን አረጋውትን ህፃናትን አብዛ ቅድስት ቤተክርስቲያን ካንዘበት ሁሉም ዘክሮ በእምነት ክርስቶስ አጽናየው ወጎይታ በኩነ ሃይማኖት ጸንዮም ዝሞቱ ዘአረፉ አቦታትና ሐዋርያትና አህና ነፍሶም አይረግ አብርሃም ይስሐቅን ያዕቆብን አንብር ናናው ከሁሉ በደል መርገምን ከክህደትን ከሐሲ ከመሃልም ሙጋዝን አድህነና በክህደት ብርሰት እስከ ሀብቴ ለወጣ ሃይማኖት ሰዓለማን ከምጽባር አድህነና ወጎይታ ጥበብን ኃይልን ልብን ምስዋዕን አይምሮን ሀበና ቅዱሳን ካብዝት በዛተንና ሁሉ ግብር ሴጣን ካበጂ ክሳን ዘላለም ፈጽምና ከምንርህ ግበረና ወጎይታ አብቃትካን ክሌትካን ኩልሳት ፍጽም ሀበልና ስምናቡ ምስኩሎ ቅዱሳንን ሰማዕታትን መንግሥተ ሰማያት አመጻፈዩ ጻፈና ወጎይታና ኢየሱስ ክርስቶስ ምስሉ ምስ መንፈስ ቅዱስን ሎሙ ኩልሳን ዘላለም ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ቅዳሴ መላክ ተልእኮ ሐዋርያ ተቀበለ እግዚአብሔር ተቀበለና አቡነ ዘበሰማያት
አሰብኩ ገጸከ ገጸ ዚአስሳይ ጊዜዎች ንትገጸከም ገብተከም ያረዳይ ወይ ትግደታኒ ወይታየን አምላችዮ መድኃኔ ኢየሱስ ክርስቶስ አውደጊዮስ ገሪዮስ ኢየሱስ ክርስቶስ ወልደ እግዚአብሔር ሕያው አጊዮስ ማንቶም ፓናማንቶን አሜን ክርስቶስ አምላክነ ዘበአማን ተተቤ ማንከ ወባርክ በእዴከ ወቀድስ በአይዴከ ዝንቱ ሲኩል ስሌጣት ቅዳሴ ኩፋቆት የተወገድ ስልጣት እግዚአብሔር አምላክነት ተወከፈ ጓናዊ ወሰደ ነው አብራበር ሰደደ ከሚሎት ኢየሩሳሌም ተዘከማ ብለዘ የተመለሰ ከማውት ወከመባቦ ቁርባን ራስገብ ከዛባለ ስመከበቱ ይመተፈኑላል ማለት ክርስቶስ አምላክ ዘበአማን ዘወከሰረካ አመፀው ከበቃና ዘጋዲላ መባረክ ከደሞ ወረሰ ከወደማይ ወይ ከማውረስ ይረስንት ወይ ዘንቡር በቅድሜከ ወይዜኒ ባርኮ ቀድሶ አንሶዩ ኩለ ሕይወተ ነፍስነ ሥጋነ በኩሉ ጊዜ ሃሉ ምስሌነ አብ ወወልድ ወመንፈስ ቅዱስ ወመላ ወይነ ተሰጥኦ አሴረ ሰናይ ወለ ሕይወት ወለመናይ ወለ ስልጣት ያለ ልቦና ለበሰሩ ለመንፈስ ቅዱስ ይዜ የሚወዘት በኖላለም ዓለም ይህ በጣም ወበረከት ለሰፊው ዘንድ ከኩራላችን በአማናሜ እግዚአብሔር አባዜ ሁሉ ዓለም አምላክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ መንፈስ ቅዱስ ጰራቅሊጦስ መጽንዔ ወመንጽሔ ኩልነ እግዚአብሔር አባዜ ሁሉ ዓለም አምላክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ መንፈስ ቅዱስ ጰራቅሊጦስ መጽንዔ ወመንጽሔ ኩልነ እግዚአብሔር አባዜ ሁሉ ዓለም አምላክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ መንፈስ ቅዱስ ጰራቅሊጦስ መጽንዔ ወመንጽሔ ኩልነ ለስሉስ ቅዱስ አብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ጸልዩ አበዊ ለዓለም ወለዓለም ስብሐት እግዚአብሔር አቡነ ዘበሰማያት ተዘከረኒ ስመ እግዚኦ አምላኬ ለምታድነኒ ስመ እግዚኦ አምላኬ ስመ እግዚኦ ለምታድነኒ ቁሙ በፍርሃተ እግዚአብሔር
هون على الهون زي ولا اللي تمام السياسيين يتقبلوا كل الأحكام دول زيادة نسيرنا سبب ومن نهر تسنيت وكر سواري جسد لا لسنتوس ولمس سوى زانبن لا لسنتاوس من فسيزا لك بارك ولسنتوس فقدس ولسنتوس وانسوا ملكر يوم وميت ولسنتوس يكون سجاك نسوا وزدر نرس سوا لم كبورا ويكون كلنا نبفسنا ملاجنا سنا سجانا مفسنا أنت ويتون كسا كلنا كريستوس أملاك نمكن في نسوا ውዳሴ ወስብሐት ወስግደት ለአብ ወለመንፈስ ቅዱስ ማኅበረ ቅዱስ ይእዜኒ ወዘአበዊነ ሐዋርያት ያንበርሱ ሰብኩ ይባርከና ተወስፋና ለምስወና ለመኑሪ ስግዱ ለእግዚአብሔር ኢየሱስ ክርስቶስ እግዚአብሔር አብ ቃል መሐበዊ መድኃኒት በክርስቶስ ስለተጠባናናት ማሰርተስ ወለከ ቅዱሳን ዝቆን ደቀ መዛሙርት ንጹሐን ዝቆን አገልግሎት ተቁጥ ከመንፈስ ቅዱስ ዘህረካ ከመንፈስ ቅዱስ ተቀበሉ ኃጢአትዎን ዛሬኩም ለምትደገሉ እንዝ በካል ንስሐ ሀጅታ አዛ ቅድስት ቤተክርስቲያን ጋር ሁሉ ጊዜ ናይከነ ስራን ሰሩ ንጹሐን አገልግሎት ተቃሩ አቦታቴና ሐዋቴና ሀቴና አረስነ መንታይ መንዝል ኮንኮን አገልጋሊ ካሁን አቅም መሰብ ካረሰ ማሪኖ መዘሎ ሁሉም ምእመናትን ልምነካሉና መገድ ምህረት ካስነገርና ሁሉ መሰራት ቁረሰና ወወይታ ፍሪትና ብልድረት የፈለጥና ምስለት ተንኮልኮነት ክፋት እቢ በግብር ሆነ በምዝራ ወይካ ፍጠት በምሳን ተበደልና ካን አይሰብድኻን ትፈልጥ ይሃሞ በወለዋ መበረሰ ቆይታ ሁሉ ፍጥረት ናይ ኃጢአትና ስሬት አበና ባረከና ቀድሰና ነፃ ግበረና ንኩሉ ህዝብ ካንኩ ታየው
ራስን ካምላልና ቅዱስ በፈቀር ወቃታ በፍጻማትና ወደ ዋህ ቤታና አምላክና መለክና ኢየሱስ ክርስቶስ ንስሐ ካሙን ምስጋናን ክብርና አፋና ቅርባልና ሰማይ ፍጹም ሄዳ አፎካ ሳካማ ዓለም ሆይ ንስሐን ስናፈስ ቅዱስ ሎሙን ቅዱሳን ለዘላለም ዓለም አግብርት ከተተላቁ እግዚአብሔር ኖረት ዓለም ገበና ምን ተሐድነት ስብም ለምን ሰላም እንልምናለና ናቱ ነጥሉ ሁሉ ዘበና ምን ሃይማኖትና እንልምናለና ሳምንት ተሰምታ ሁለቱም በስቅዱስ ህልውና ምን ሃይማኖትና እንልምናለና እግዚአብሔር ከሁሉ መከራ ሁሉ ትዕግስት ጽናትን የበላ ምን ትዕግስት ለመስራት እንልምናለና እግዚአብሔር ሰው ቆስረና ምን ቅዱሳን ነቢያት እንልምናለና እግዚአብሔር ንሳቱን ከምዘስመርዎ እናው ከስወር እግዚአብሔር ምን ተለናሎም ከበና ምን ተላቀ ሐዋርያት እንልምናለና ለዚናው ሰማዕትነቱን ፍጹም እግዚአብሔር ከበና ምን ቅዱሳን ሰማዕታት እንልምናለና በንጹህ ልቦናና ሃይማኖት ካሉት ሁለት ከቃሉነት ክርስቲያን ገለጣን ሳቶም ይውመው እግዚአብሔር ነው ዘመናት ናሉም ከናምን ተሰደና ጳጳሳት ጴጥሮስ ምን ትይቁቶር ከጳጳስና ጳውሎስ እንልምናለና እግዚአብሔር ናይነ ስልጣን ከባቶም ከሐለት ካቱን ፋቱን ሳንተ ጸንታው ወጣው ማፈቀል ተሳውስ እንልምናለና እግዚአብሔር ፍቅርና ተቦም ብልጽና ቆርቡ ጻው ቆርቡ ዝክር እንዲያቆናት እንልምናለና እግዚአብሔር ቤትነቱን ፍጽሙ ትዕግስት ካትቦም ተራራት ዲያቆናት በሳት መዘምራን እንልምናለና እግዚአብሔር ነዋንም ሰማራ ዘጠቃም ተስቁሳል ከናተራ ሳማን ከበል ወለታም ገራዘ ይደን እንልምናለና እግዚአብሔር አፍንግና ተቦም እግዚአብሔር ወግናዋል ሆነ ሳሙን መቀበል እንልምናለና እግዚአብሔር አፍንግና ተቦም ተሳሰባት እንልምናለና እናወለም ሁሉ እግዚአብሔር ፍጹም ሃይማኖት በምን ተዛዋያን መናንን ምናለና እግዚአብሔር ሰናዓት ሀገራቶም እስራኤል አይቃለንበት ከተቦም ማህተም ስላሴ አሞን ታደሳነት ምናለና እግዚአብሔር አሞን ሰላም ከቦምን መከራ መሆን ሀገራን ምናለና እግዚአብሔር ራሁት ቦም ከቦምን ተቋን ተሰስቃን ምናለና እግዚአብሔር ነፍሶተ ጾመን ወሸም ለቃአቲም አስወሉን ሐሊል ምን ሁሉ ዓለም ምናለና እግዚአብሔር መንገድ የማንቱ ወርቆና ማህደረም ካሰላም መልሶም ተባህርን ቤቱ ዝለው ሰባት ልምናለና እግዚአብሔር ምንትልና የጸለቱ ሲሳይን ህቦም ምንትሚያት ጽማት ልምናለና እግዚአብሔር በስሙ አረጋጎ ምንትስማቱ ብያት ልምናለና እግዚአብሔር ካማሰቱን ቆቆምንት ሱራት ልምናለና እግዚአብሔር ናማገሩ ቆርሶም ምንትምርባት ልምናለና እግዚአብሔር ትዕግስት ኩራት ምትገበው ተዋጋ ታሙን ከፍሎም ተሰሰብ ሰባት ልምናለና እግዚአብሔር ወጥቶ ፕሮፌሰር ምክረቱ ተቆም ከለቆሎም ተማት ዱያት ልምናለና እግዚአብሔር ናዓት ቦታ ቀቦም ተቆማት ተሰበክሲያን ተሞሻዋት ልምናለና እግዚአብሔር በደረም ሐሰብ አብጦና ምክረቱ ተመልሶ ተማራት ተቆም ተበደሉ አቦታና አዋና አጥናን ልምናለና እግዚአብሔር ናማዘ ዳብደስ ፍራሐትን ዝናም ልምናለና እግዚአብሔር ናፍላክ ሳቦስናም አሁን ከመልእክት ማያጣላግ ምናለና እግዚአብሔር ምዝራን ተጠልባ ተባበት ፍረምት ሁሉና ተወርድ ምንመሰራን ተናል ምናለና ማአት መንፈስ ቅዱስ ተሰለፊና ተቆም አቢብ ስሙ ከመካ አመሰረ ተሪያት ማለት እንነት ረባ ሰማን ከመለ እግዚአብሔር አምላክ ቀሪና ለምኖ ተንስ
ወለዚኖ አምላክኖ ናይደ ኢየሱስ ክርስቶስ ዘያምን ለቶም ማርያም ቅድስት ድንግል በክሌራ ወመንፈስ ቅዱስ ከምጻፋ ዳስ ለከመይ ቤት አውሎስ ወኩዘ ለይኩን نلقي ጳውሎስ ናብሰ ዕብራውያን ምዕራፍ 13 ካብ ቁጥሪ 16 ክሳብ ፍጻሜ ጸጉን በረከቱ ምስጉና ህዝበ ክርስቲያን ስለስልስል ቀናት ከሰራባ ቤሮቱ ስለታስና አባ ጳውሎስ ምስኩሎም ስለ ክርስቲያን ዘላለም ዓለም ይሆን ንአምላክ ከምዚ ዝኣመሰለ መስዋዕት እዩ ዘሐጉሶ እሞ ሰናይ ምግባር ዘለኩም ምስ ካልኦት ምምቃል ኣይትረስዑ ንመራሕትኩም ተኣዘዝዎምን ተገዝእዎምን ንሳቶም ከምቲ ጸጥጻፍ ዝህብ ነሪሖም ይሕልውኩም ኣለዉ ስለዚ ነዚ ግባሪ እንተገበርዎ ንኣኻትኩም ኣይጠቕመኩምን እዩ እሞ ተሓጒሶም ከም ዝገብርዎ ግበሩ ቁኑዕ ሕሊና ከም ዘሎና እርግጠኛታት ኢና ካብ ኩሉ ጽቡቕ ንምግባር ድላይ ኣሎና ስለዚ ጸልዩና ኣውራ ግና ከም ሓድሽ ናባኻትኩም እንቲ ቀጢፋ ክምለስ ክትጸልዩ እልምነኩም ኣለኹ እቲ ሰላም ዝህብ ኣምላኽ ብደም እቲ ናይ ዘላለም ኪዳን ገይሩን ጎይታና ኢየሱስ ካብ ሞት ምትንሳእ ዓብዪ ዋሳ ኣባይት ዝገበሮ ፍቓዱ ምእንቲ ክትፍጽሙ ብሰናይ ብዘበለ ኩሉ የጥዕኹም ኢየሱስ ክርስቶስ ከዓ ከምቲ ንዑ ባህ ዘብሎ ገይሩ ኣማናይ እየ ንዑ ካብ ዘለኣለም ዘለኣለም ክብሪ ይኩኖ ኣሚን ኣቶ ኣሕዋተይ ነዚ ሕፅር ኣቢለ ጽሒፈኩም ዘለኹም ቃል ምዕዶ ብትዕግስቲ ክትቀበልዎ እልምነኩም ኣለኹ ጢሞቴዎስ ሓውና ከም ዝተፈትሐ ፍለጡ ንሱ ቀልጢፉ ናባይ እንተመፀ እንተመፀ ከዓ ብሓደ ኮይንና ክንረስሓኩም ኢና ንኩሎም መራሕትኩምን ንኩሎም እቶም ቅዱሳንን ሰላም በልዎም እቶም ካብ ኢጣልያ ዝኾኑ ሰባት ሰላም ይልኩም ኣለዉ ጸጋ ምስ ኩላትና ይኹን አሜን ንኣበር ናይ ወፍሪ ናይ መንፈስ ቅዱስ ሃብቲ ንሱ ኃጢአት አይገበርን ሐሰትን አዋፉ አይተረክበን ንሰረቁ ወመሪሱ አይጸረፈን መከራ ሳስገቦ ቃነቲ ወርሕና ፍርን አምላዳ ነገሩ አይንዋሩ ነገር አይፈራለን ካብ ኃጢአት ሪሕና ብጽድቂ መንሽክ ነበር ንሱ ባዕሉ ንኃጢአትና በቲ ኣብ መስቀል ዝተሸንከረ ሰውነቱ ጸሮ ወስሉ ይኹም ዘሐበኩም ከመይ ተማዋጌ ተባሪኩም ጠፊኩም ነበርኩም እጅግና ናብቲ ባሳኩም ሓላውነ ነፍሳኩም ተመሊስኩም ኣለኹም ኣትነባተይ ዓለምን ተመሓላሊ
ኢየሱስ ክርስቶስ እዚ ወለዚ ኣብ ኢየሩሳሌም ዘላ ቤተክርስትያን ተሰብአ ንበርናባስ ድማ ናባንሶታ ለኣኽዎ ንሱ ምስ መሰለ ጸጋ ኣምላኽ ርኡ ተሓጎሰ ብሞልኮም ብጎይታ ጸኒሖም ክነብሩ ድማ መኸሮም ምክንያቱ ንሱ መንፈስ ቅዱስ እምነትን ዝመልኡ ሕያዋይ ሰብኣይ ነበረ ብዙሕ ህዝቢ ድማ ናብ ጎይታ ተመልሰ በርናባስ ከዓ ካብ ወጪኡ ንሳውል ክደልዮ ናብ ጴርሴስ ከደ ምስ ተቐብኡ ከዓ ናብ አንጾኪያ ኣምፅኦ ኣብ ቤተክርስትያን ከዓ ዓመት ሙሉ ብሕበት ነበሩ ንዑድ ህዝቡን መሃቡ እቶም ደቀ መዛሙርት ድማ ንፈለማ ጊዜ ኣብ አንጾኪያ ክርስቲያን ተባሂሉ ተሰሚዩ በደ መዓልታት እየን ነቢያት ኣብ ኢየሩሳሌም ናብ አንጾኪያ ወረዱ ሓደ ካብኣቶም ከዓ ካብ ውስጥ ስሙ ደምሲኡ ኣብ ኩሉ ዓለም ፍርጥን ዝኸውን ብመንፈስ ቅዱስ ተዛረበ እዚ ብዘሚን ቄሳር ቀላውዲዮስ ኮነ ዘዚቶም ደቀ መዛሙርቱ ነፍሲ ወከፍ ከከም ዓቕምነን ነቶም ኣብ ኣይሁድ ዘለዉ ኣብ ይሁዳ ዘለዉ ኣሕዋት ረድኤት ክሰድሎም መጠው ነቲ ዝተዋፀ ገንዘብ ድማ ቤት በርናባስን ሳውልን ጌሮም ናብቲ በረሓት ቤተክርስትያን ስለዝዎ ናይ እግዚአብሔር ቃል ብለን ዓብይ ተላዓልና ካብ ከሁሉ ጨና ኃጢአት ንጹሐን ክንከውን ግበረና በመንበሬ ሰባት ቅድምና ንጽህና ከምስጋናት ነገር ግን ዝበቃና ግበረና በሁሉ ዘመን ሕይወትና በአቅም ንጽህና በደስታን ቆይና በሀቦት ነገር ግለቃቃና ሰላም ለሁልክሙ ዜለኮና ሰበቋ ድህነትን ልመና ከገብርስ ተመላከ ቅድስት ኩሉ ጊዜ ድንግል ዝሆን ወላዲተ አምላክ አለ ክርስቶስ ደስ ይበልኪ ደስ ይበልኪ ነፍሳትና ምህረት ትገብርና ኃጢአትና ከሀቂና ናቆይታና ለምንልና ማርያም ቅድስት ንጽሕት
ወላዲተ አምላክ ደስ ይበልኪ። ትደግሰን ትለምን ኃጢአትና ካልገናን ኣብ ክርስቶስ ወደኺለን ምንልና ስቆም ዮሐንስ ድንግል ደስ ይበልኪ። ናይ ባህልና ትምህርት ስቆም ደስ ይበልኪ። አማኑኤል አምላክና ዘወለድክና ደስ ይበልኪ። ጌታና ኢየሱስ ክርስቶስ ናይ ባክ መታረቅ ስቆም ምሕረት ገይሩ ኃጢአትና ምንካገልና ግስግርና ንልምነግሎና Luz,
እግዚአብሔር አምላክና ሰማይከበር ብርሃንለት በሰላም ይብጽሐና አቡነ ዘበሰማያት አብሰማት ነብር አቦና ስማይ ይቀደስ መንግሥትከ ትምጻእ ወአድራ በሰማይ
ጎይታን አምላክናን መድኃኒናን ብርሃን ጋር ጽድቅ ካን ላከና ይታብራልና ቅዱስ ወንጌል ካብ ጽባህ ክንሰብ መጽበቃነ ግበረና ከምሰማና የክንሰብን ብርክንሰምጥና ይኩን አክንደ ሓደ ሰላሳ ስሳ ሚትሰናይ ፍራዊ ወትና ክበር ይባርከና ናይ ዝባ በሳክታት ድት መንግስተ ሰማያትን ዝተዳሉና ክንከውን ብሩክ እግዚአብሔር አባዜ ሁሉ ዓለም አምላክ ወልድ ዋሕድ እግዚእነ ኢየሱስ ቆሞ ዋስነው ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ወንጌለ ዮሐንስ ምዕራፍ 10 አሲሩ ኢየሱስ ክርስቶስ እንዝበለ እቲና በአባግ በአደገ ዚአቱ በካል ወገን ዘሐኩር ምስለ ሰላሙን ግቢራን ከምዝኮነ በሀቅ በሀቅ እብለኩም ኣለኹ እቲ በአደገ ዚአቱ ግና ንሱ ጓሳ አባግ እዩ ብኡከዓ ተሃላዊ አደገ ይፈተሉ
ለተናባቱ ማል ድምፁ ይሰማል። ለተናባቱ በብስመን ጸዊው የኩለን ኩለን ለተናባቱ ሰብረን ድማ ቀጥሜን ይታይል ተናባቱ ወን ድምፁ ስለዘለለያ ይስጥዎ ንጓና ግና ድምፁ ስለዘየለለያ ካዊ ጋልዋን በር ይስጥዎን ኢየሱስ ክርስቶስ እዚህ ምስራዚ መሰለለው ንሳቱን ግና ንትስተዛረቦ አይስተዋሉን ስለዚህውን ኢየሱስ ክርስቶስ ከም በሐድሽ ከምዚ ቀረቡ በሐቅ ብለኩም አለሁ ተአደጋ አባጋ አለ ቶም ቅድመይ ዝመፁ ኩላቶም ሰዳቅትን ተዋሃዱትን እዮም ተናባቢና አይሰምዖምን እዩ ተአደጋ አነ በአይዛቱ ካ ክድን እዩ ከአቱም ከወፍርን እዩ መጓሰይውን ክረክብ እዩ ሰራቂ ሰርቅ አሐርድ ከጥፍእ እንተዘይኮይኑ አይመስን አነ ግና ሕይወት ምንትን ክረክባ ብመልዓተን ምንትን ክረክባ እዩ ዝመጻኩ የሃዋይ ጓሳ ኢየሱስ ክርስቶስ እዩ እቲ የሃዋይ ጓሳ ከዓ ሕይወት ረጃ አባጓ አህልቁ ይህል እቲ ጓሳ ዘይኮነ በዓራሱ ግና እተን አባግዕ ዘይፅሪቱ ስለዝኮና ተኩላ ክመፅእ እንተረአየ እተን አባግዕ ሓዲግዎም ይሓድም ተኩላ ድማ እተን አባጊዕ ዝርፈንፋ የትብለን በዓራሱ ስለዝኮነ የሓድም ግድ እኳ ግደን እተን አባግዕ እውን የብሉ የሃዋይ ጓሳ ክርስቶስ እዩ አቦ ንዓይ ከም ዝፈልጠኒ ኣነ እውን ነቦ ከም ዝፈልጦ ንኣባገይ ይፈልጠን እተን ኣባገይ እውን ይፈልጣኒ እየ ንነፍሰይ ከዓ በጃ እተን ኣባገይ እህልም ካብዚ መጓሰል ዘይኮነ ካልኦትን ኣለዋኒ ንኣታቶን ድማ ከምፅአን ቃለይ እውን ከስምዐን እየ ሓደ መጓሰን ሓደ ጓሳን ኮና እየ አነ ንነፍሰይ በጃ ኣህሊደይ ዝህባ መሊሴ እውን ዝወስዳ ስለዝኮንኩ አቦ የፍቅረኒ ባሌ በጃ ኣህሊደይ ዝህባ እምበር ካባይ ዝወስዳ ሓደ እኳ የብዎን በጃ ከህልፍ መሊሴን ክወስዳ ስልጣን ኣሎኒ ነዚ ትእዛዝ እዚ ካብ ኣቦ እየ ዝተቐበልክዎ ብዛዕባ እዚ ነገር እዚ ኣብ ማእከላይ እሁድ ከም ብሓድሽ ምክሪ ኣይኮነን ወልድ ዝዓመን ናይ ዘላለም ሕይወት ኣላ
قبل لا من دلنا لنا وقويتا قابو سنسا وسنا لبزلنا حولتات ويز والسلام عليكم في تمسين زكر صلوا انت سلام بيت كريستيان أحكي قدست وبايا النواريات وكلهم يسقطات كساوست ويكونات رضوان عيمان أبوه ويتعلم من حين يسوع سجاير عليه على ما يتبدل سوى لو الجواب نسمع كل كل سرعة سمة سرعة سرعة بالحلوين زمن سر هم زغلة زيد السماء كم تسريج ما يمسكر زمسة زي ما يتمسان كم سر عليه أو فحص ويترقبل بالمزيد سكامل كرات قبل أبي موته سالسي معك كم تعتبر تنسى نبذ العقاب بنا سمع على بمن حين تقلمته أوان سرت العالم مودر العالم سألون سوى من المتقون فرعت نفس كل سر سردنا زيادية وتقول المترفن سوى مقولنا زلهم يقولون نبل ناس جاي قولنا سكنا أقول كتستن السدريا ناس مفصول سوى مقولنا
ሙላት ሁሉ ሰው ዘይብልኩም ትኮነ ንብር እግዚአብሔር ናዳም የዋን ዝጥቁበት ሕልበት ይወሚዩ ባራዛ ስጋና ምስጋ ዘይትመውትን ዘይትስብስነት ሰንደላትና ነሰውዕን ናስ ባና ሩሳት የሞ ነቶም ዝርቡት ሁሎም ኩሉ ግቦም ከም ፍላይ ሕግም ፍራሶኒ ዝስየር ከምኡ ጻድቃን ቃላን ዝትንስብዎ ዝስየሩ እነሆት አሰይ አከለ ዘንደ ቃለ ከጳጳስ አሁን ከመንፈሳዊ ቅዱስ ክርስቲያን ወሳጎስ ነገር ለአይምሮ የተጨማሙ ለዚህ ኢየሱስ ክርስቶስ አንሳሳ ላሌው የትምራቂ ነገር ነው የትስረት ማጥያት ተጠቃሚ ነስ ማለት እግዚአብሔር ተንስ ጸልዩ በእንተ ሰላም ፍጽምት ወፍቅር ተአምሩ በበይናቲክሙ በአምነ ቅድሳት በሰማይ ያሉ ልብክሙ
نسودون ቤተክርስቲያን ዝብሉ ሰምላት ዘዴና ብርሃን አብ ስለዘሎ ነፍስኩም ተመልከቱ ሰውነትኩም አንጹ በነፍሳችሁም አይዘክሩ አሮጋም ስታይ በድንጋይ ሰው ሁሉ እግዚአብሔር ብዩ ልቦን ነግራል ለመድኃኒተ ሕይወት ወቅድሳተ በጥበበ እግዚአብሔር ንሳር ዘተውል በለነ ጸጋ
ያስብለና። ፈጣሪና እግዚአብሔር የተመስገነ ነፍስና ተቀደሰ በዝና ደቅና ተባረከ ይበለና። በረከቱ ሰሙና ዘክሩና ዝበልና አምላክና ብለቤት ያህዶና ነፍስና ቤተ ክርስቲያንና ህዝብናን ሀገርና ብለቤት ያህዶና ሲደርሹ ዘወፈሩ ሰላም የተወልና አምላክ አቡነ ዘበሰማያት አቡነ ልብና የመስግነካ ናአቃይቱ ንስኻይኻ ንሓዛብ ፀጋ ሓቀኛ ኣእምሮ ዝታተልብን ንነፍስተድህን ቤቱታን ንነብረሉ ሃገር ምርኩስ ጻድቃን ንስኻይኻ ንተሰድዩ ተስቦ ዝህቦኩ መህልዮ ብርሃን ፍጹማን ወድህያው ኣምላክ ካብቲ ምስ ዝተውሃበ ዘይሂደት ጸጋኻ ኣብራህና ብለትን ጽንዓትን እምነትን ጥበብን ዘይጥቀን ሃይለ ሃይማኖት ዘይህቦ ተስፋ ሃበና ንትውሰብነትና ናይ መንፈስ ኣእምሮ ሃብ ወይታ ንሕና ባሮስካ ኩሉ ግዜ ብቕንዕና ንስሓን ክንከውን እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ወዘኩሎም እምነት ቅድስት ሥላሴ ካብ ሰዓት ቦታታ ዝተፋስ ፈጽመና ወቤታ ኢየሱስ ክርስቶስ ንሓመቆስ ብኻብ ፀሓይ ሞተው ንሶም መገሻን ዝኾኑ ኣቦታትናን ኣሕዋትናን ብቁኑዕ መንገዲ ብድሓይዎም ብሰላም ጥዕናነትና ቦቶም ብለሶም ንፋሳት ሰማይን ሰላማትን ምድሪ ባህር ከም መጠን ጸጋኻ ናይ ዝዓመት እዚኣ ፍረ ምድሪ እውን ባህር ካብ በትታ ዘወትር ሓጎስ ሰላም ይበለልና ሰላምካ ኣጽንዓልና ኩሉ ግዜ ንዓና ሰናይ ነገር ክሓስብ ብዙናዓት ሓያላት ዝኾኑ ምለስ كل ساعة بس في درسيان كان زوجة ولكان في درسيان كان سلام هو أملاكنا نفسه كتب اسمه في الحياة كل سلامات سهلهم لقونا حيوانات كل مزمود وزعرف نفسك أبوتاتنا حواتنا حتى نعرف كريستوس أملاكنا أبي يوسالين سميان كابوم قبلهم لعتان قربان وين دميرون وبرهات المقابل جبن سحاب مقابل تقبيل ونس سحاب يبارك أو كريستوس أملاكنا محلت من الكباب في سنة أكيوم زلو كلهم رهلهم أقدمت لمنهجس من بركان سوال صوب الكافلهم تقبل الله من سجن وسر من كل حبس بسرعة مع سدس أصل مع سدتنا من كل زلون بغير مساعد تحازن وأناقنا بمحل كارف النوم ومن ذرنا يسوس كريستوس نبغى مسؤولية وكزي خنتكم سازتنا كلهم السماوي من استخاذ كلهم نعين حاجة دنيا بارحة وذكرني أو ويدا استخاذ استخاذ
زعل عليهم علوم عليهم معهم زيو تسعدوا لدكان باباسات ኤጲስቆጶሳት ቀሳውስት ወዲያቆናት ከሰማይን ኢየሩሳሌም ተመታ ስልጣናት ጎይቶ መለሳማ ኃይል አጋስተ ግብረ መናብርት ብርሃን ተልብሳ ቆስጠሳን ስቆንካን ኩሰ ነገስ ሁሉ ቤቱ ዘዝን ስምን ተፈናቆይካ አደወደካ ኢየሱስ ክርስቶስ ለትነብሩ ተንስኦ ውስተ ጽባሕ ነጽሮ ንሞት ከስር ንማሰር ሴጣን ትበትህ መከራ መስቀል ተቀበለ አዳፉ ፍጹም ሲኦል ክረግጽ ናይ ወት አብደጌታ ተቀበት እዩ ንጻድቃን ከብር ስርዓት ተክል ንጸልማት ከርህብ ንህፃናት ከእቢ ንትንሳኤ ከግድል እዩ ብጣን አንስ
وجاواريان زلا مقدس كاو سمجال جاب سمكان تسعنا نعنا كل مخلوق كوانا كره حبنا موت اسمه يدنجس كلا سنتر سراير لجس نتبات من بسيراج كيسي ديابلوس يرجس يا من يلحق عربي من دمعات هدايا أخر الناس يربح دفار الجسس فرتوت وقتو دفامت فا حوالي صاحبه نهز بحريات حاجات زلو كل بيتن وقويتان ينتلبنا نعها فريان مسكانخان ودساخان الززاخان الدلن نسخا بينها إخامون الذكراها منفس هيبرانها كلون زكزا أركان إجزابي عاب ودون قادون نتون سقاس جلس قادون فتسمالو الله أصنعالو أبناء مدحان سقا نزلو قاحالو بحيل اللسان نزل نسكنوها نستمحالو وحيوان تعاقنا كل زي كان زجاجو عليه نبأ ردا نزلتان تقدر بهيمانون نزموت عيرب وقويتان عناون نسكلهم قدسان قبل حابنا نساتهم كم زس مروكا كنس نركا حيلابنا كل لب نستقبلهم لأግዚአብሔር አምላክነ ህብረተ መንፈስ ቅዱስ ሰና መንፈስ ቅዱስን ኃይልን በሐቅን ሃይማኖት ጽናትን መላ ሀበልና ኩል ሳና አመከነ መስገን ነው ወደ አንዱ ቆሮቃን ኢየሱስ ክርስቶስ መንፈስ ቅዱስ በዘዚያከ መንፈስ
أبتحدن زلت هلت إحام أو نعلم تأربو تصور مستر أمس فرقات جلسكا الصفحة كما خا مهارن قدس منالو بقرب لبن سبزولكا ومعزان زقربك حوارياتكا ناسكا سلطان صاحب خايو منتو قويتانا أملاكنا مرحنا ليسوس كريستوس زاولو እግዚአብሔር አምላክን
ለዘላለም ተነብር እግዚአብሔር ስለሰወረን ስለጋህደን ትፈልጥ ነው ማለው ስጋዊ ልቦናውን አብዚኦ መልካሎ አብዝ ተዳለው ማህደካ ቆልካ ናታቶ መናታትና ባረክ ሰኒካ ጸሎቶም ስምዓዮም በኃይለ የማንካ አጽናዓዮም ካብ ክፉ ጭንቀት ሰውሮም ረድአዮም ሓላዊ ቁኖም ንስግኦም ንነፍሶም ንዓታቶም ንዓታትና እምነት ምካስም ካፍልዓልና ጎይታ ርዕሰ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናጉንስጥስን አንገብትን መዘምራንን ደናግልን መነኮሳትን ረዳእን ጠዋርን ዘይብላንን ዘካማትን ሰቡትን አንስትን አረጋትን ህፃናትን አብዛ ቅድስት ቤተክርስቲያን ካን ዘለወ ስካ ኩሎም ዘክሮ በእምነት ክርስቶስ አስናዮ ጎይታ ቡቁን ሃይማኖት ጸኒዖም ንዝሞቱ አቦታትና አሕዋትና አለን ዘክሮም ነፍሶምን ምስ አብርሃምን ይስሐቅን ያዕቆብን አንብብ ንአናውን ካብ ኩሉ በደልን መርገምን ካብ ክህደትን ካብ አስካም ማዕድን ሙከዝን አድህነና በክህደት ርክሰት ምስ ክሓቲ ለወታ ሃይማኖት ምስ አለማዊን ካብ ምጽንባር አድህነና ጎይታ ጥበብን ሃይልን ልብን ምስትዋልን አይምሮን ሃበና ኩሉ ሰዓት ካብ ዝፈታተነና ኩሉ ግብሪ ሰይጣን ካብ እጅ ክሳብ ንዘላለም ፈጺምና ከምንርሕቅ ግበረና ጎይታ ብቃልካ ድሌትካን ኩሉ ሰዓት ክንፍጽም ሃበና ስምናውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጻፍ ሕይወት ፀሓፈና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስ ሎም ኩሉ ሰዓት ንዘላለም ዓለም እግዚኦ እግዚኦ ባይነ ምህረትከ ነጽር
መሐረነ
በማደባበሰም በሰላም ይቅሬታን ነፍሶ በጃሁና ቅድስት ቤተክርስቲያን ካሰንበሮ በአድወን ቅጣት ጎዳናን አምላክናን ለእኛን ኢየሱስ ክርስቶስ በመጎሱም በምህረቱም እሱ ምስ መንፈስ ቅዱስ ምስጋናን ጽናትን ብኡዘሎ ካሎሙ ኩልሳን ዘላለም ዓለም የወተሳን ሰላም ለኩልክሙ ስጋ ዘባ ማንዝቡ ለዚነ በአምላክነ መድኃኒተ زين نجر وجب نوزي دخل بحاتي نقصه ما تجر مسعه أكيله لما الأمر لك على من خيرات ولا جالس نتزم في عالم المسلم وهذا الجان جالس إنزل عامل بعمل إنزل عامل زمن الرياض عقدنا تعاقب هوايات تسبب الأرض تعاقب ممكن تسبب سير بجان ومشكل كون الوزن الرياض زود تنتهي فوق ساعة زيرو لازم وتو كلنا سرقة سريع على وجهه يجيب شهادة صور وزن ساعي سرعة كل ساعي حدث ولا من العادي وصار هي يتعب ولا مثلا الرياض ما أقوله يجي يسرق وصول مسكين كون لما عقوق من الله كمثال الله كمثال عقوق كمثال الله كمثال يقول مسكين
وهي
እስመ አቤ ወእቱ ዋይ
ስሙን መቀደስ ይክበረና እግዚአብሔር አምላክና ወደ ዓመት ላይ ይባረከና አቡነ ዘበሰማያት መንገድ ጅጋይ ወጉራዊ ምን
لا
ጳውሎስ ዘመሰረተ ለቤተ ክርስቲያን ካህናት ወዲያቆናት Thank you.
Hallelujah.
ቅድስት ቤተክርስቲያን ካህልዋ ናብዛ ቅድስት ቤተክርስቲያን ስለጻፉም ተአከብኩም ጸለቁም ናይ ጌታናን አምላክና መድኃኒታን ኢየሱስ ክርስቶስ ቅዱስ ስጉር በላቁም በወርዳም ሰተቁምን ስጉር ስጋመረቁት እንትደሙ ተቀንዶ ስርዓት እግዚአብሔር ወይታ ሰራዊት ወጅነት ሴት ማርያም ድንግልና ህሊና ድንግልና ስጋን ስለሆነ ታጋቱን ይደገፉ ዛሃለፈ ይመሃርኩም ስመስሐለኩም ሲሆን መሐረና ክርስቶስ በእንተግዝእትነ ማርያም መሐረነ ክርስቶስ እግዚአብሔር ያሎ
بسم الله وولد ومنفس الإسلام والأملاك ونحن الإسلام كما يسلكم كما يحاليكم بعد منفس عسلو حقوق أوامر جلوه وأقل بلوت كل نقراته في عجل تحاوزوا من تصور من حيوة عنك عجل تمسكنه بزاحة حزوكم يبقى للغرو لو ما عندي بلغت تعبت بلغت سجار غير الله تعالى أملا كاتم ذريو حال ظاهرين حال جاوبن أبونا أقول نادو يأكل كل زمانه يبارك فيه زيونا كاهن سبوع زفتت يأكل لما دومون ملحاني زفتت يأكل مولعي كالجلوس يكون نشحت بحال معاتي سكاكي عجل بزحنا زخول من تصفص ويدو زخول حزبي وبعد ما هذا المسجد تباركنا احنا بكر هذا حزب زخول باسي الماكي عجل عملا سوا عنا ربنا باركهم لنا لهم أزيه نقول بعد ربنا عدلتان شبشبان نجدد لنا هو زيامير أملاك باسلنا كورو وأنتم ما زيامير يفتحكم إلو زيامير زهابو خمسين تسعة نوت حبيت كهذا كانوا أمريكا أسر كايا أسر كمو أسري
أمريكا فتح مجمع سماعات كتب يزبلوا اليوم كمان بس كل بزلوا معاك ويقوم زلوا أوامرهم سفيرون حق من بس حليبهم زيادة فتح لهم الحزب صراحة أحسن قالوا خلوا صلنا قلنا حزبية اليوم يعني حاجزوا نستلها أبونا نزوم نزراهل محلات أجيان كأتوسز هنا كهنة مالت كاسعة لتكريستيانا خلهم شوعات مستيرات البحر حالة مستيرة كهنة سلز هنا أبكن حزبي كم حلوون كراجعتو كم تشمن حزب خلالي وسلزليو عبدوتيو ناي بارقة فيدما ناي محلان حضران بس موصل زبالو السوم كان أصلاح كلهم غلو إحنا لما أمين نبى أين إحنا هنياتو إذا أمين من اللي سألوا من يسأل في أجل سقبلوا خالدين حزب زلوا بزحات في أجل سقبلوا بس في أجل سمرة زلوا رخوا يلوس زبالو إذا أنا تسمع عن في كلنا في أجل الله كل جورا خنا بدأنا أوريات كلنا أمين نبى أين إحنا أي سياسة كلنا أنا حبينا أمين نبى أخباره كلو أمين وخاب حجي حاونا يكون دلوقتي أبونا أشي مكاننا نعمله Melakukan salam mempersi Stefanus agar sukat agar dorong member agar sukat berupa materi aku melakukan saya mempersi lainnya aku nak pulas kumar sedang kumar buat anak kemudian aku nak nasi berakat kita saat itu sepuluh manusia kamu lah agar dorong aku በተለይ ልማት ለኛ ታስቆምኩም ህዝቡ ወስዶ በሰም እግዚአብሔር ከመሃልኩም ከመባልኩም ከመሳልኩም አያት መካዱና አምላክ እግዚአብሔር ባይነ ምሕረቱ ዛሬ እዚያ ከንቲልና በሰላም እንራሃት ተወለ አባመትና አባመት አስተዳድሩ ነዛለ እዚያ በሰላም ነዛል ሰላምላ ክብር ምስጋና ይስሐዩ አሜን ምዕራፍ ጸሎትና አብራሪት ማለት ሳሪተ ምህረት ድንግል ማርያም አዴና ጣዕማን ክብራን አገልግለን ይሄዳልና ሊቀ መላኩ ቅዱስ ሚካኤል ረድኤቱ ከአክናፉ ካሊሉ ቅዱስ መንፈስ ጸባጋን ታሪቁ ክንከየ ከለና ምሳና ለተለ ክናቱ ከለና ምሳና ናቶ ዝብሎና ዘሎ መልአክ ንኩላትና ብረድኤቱ ያህልዎና እግዚአብሔር አምላክ ንዛዝ ከምዚ ዘራኸበና ክብር ምስጋና ይስሐዩ እንኳን ደስ በለና እንኳን ሀገረ ኖርዌይ ኩላትና ከምንፈልጦ ብዙሃት አገልገልቲ ካህናት ከም ዘለዉ ንፈልጥ ኢና እንተኾነ ግን ብዙሃት ካህናት ኣይኮኑ ዘለውና ብዙሃት ዲያቆናት ከም ዘለዉ ካህናት አገልገልቲ ናይ ሎሚ ዲያቆናት ሰብዓ ካህናት ንምዃን ክብሪ እግዚአብሔር ኣብ ልብኩም ፍርሃት እግዚአብሔር ኣብ ሰብነትኩም መንፈስ እግዚአብሔር ኣብ ሕይወትኩም ንህዝብን ንምግልጋል ቶም ቃል ኪዳን ኣሲርኩም ዘለኹም ንተዘይ ናይ እግዚአብሔር ዝኾነ ጸጋኹም ዝያዳ ከምቲ ኣቦና ባህርያኮ ዝቐደሶ ንክፈት ዘይብሉ ሓሶ ዘይብሉ ንህና ዝበፅሓናዮ ማዕረግ ንዞም ዲያቆናት ከምቲ እስጢፋኖስ ርደተ መንፈስ ቅዱስ ዘነቐ ህልውና ስላሴ ዝረኣየ ከምኡ ይግበሮ ኢላ ቤተክርስቲያን ህዝቢ ድማ ብሓንሳብ ኮይና እንታይ ንብል አሜን ንብል እግዚአብሔር ኣምላክ ከምዚ ይግበረልና ስለዚ ዲያቆን ቀሲስ ዘሚካኤል ኪዳነ ምሕረት ቤተክርስቲያን እግዚአብሔር ካግራመን ድማ ዲያቆን ዘነ ሐዋርያት ናብዚ መጽሓፍ እዚኦም ክልቲኦም እዮም ወሲዶም ኣነ እንታይ ይብል ኣለኹ ሕጂ እውን ደጊሜ ደጋጊሜ ኣብዚ ንዘለኹም ኣቦታት ነቶም ማዕረገ ድቁና ሒዝኩም ዘለኹም ናብ ማዕረገ ክህነት ክትበፅሑ
ሓደራ ትብለኩም ኣላ ቤተ ክርስቲያን ማለት እቲ ዝበሃል ዘሎ እዋኑ ትሪእዎ ኣለኹም እኽሊ ግዝዩ ኣየይቲ ግና ውሕዳት እዮም ስለዚ ነቲ ጎይታ እኽሊ ኣየይቲ ትልኽ ንጹሓት ዝኾኑ ኣገልገልቲ ትልኽ ለምኑ ከም ተባሃለ ህዝበ ክርስቲያን ክልምን ይግባአና እዩ ስለዚ ሎሚ ቀሲስ ዘሚካኤል ቤተ ክርስቲያን ካብ ጥንቲ ጀሚራ ካብ ሐዋርያት አቦታትና ጀሚራ እንታይ ዓይነት ስርዓት ንማዕረገ ክህነት ዝወሃቡ ትፍፅመሎም ከም ዘሎ እቲ ብራና ወጢሮም ቀደም በጢሶም ብኣዳልዮም ኣቦታትና ቃለ መሓላ ንካህናት ዘምህርዎ እጅ በዝምና ክንሰምዕ እግዚአብሔር እዝነ ልቦናና ይክፈተልና ናብኡ ክንከይድ ኢና በስመ አብ ወወልድ ወመንፈስ ቅዱስ አሐዱ አምላክ አነ ድኹም ብጸጋ እግዚአብሔር ተጸዋሁ ኣብ ሃገረ ኤሮጳ ትርከብ ቤተ ክርስቲያን መቅደስ ኪዳነ ምሕረት ሼን ሃገረ ኖርዌይ ንምግልጋል ዝተጸዋዕኹ ኣብ ቅድሚ ጎይታ ጎይቶትን ኖላውያንን ዝኾነ እግዚአብሔር ኣብ ቅድሚ ቅዱሳን መላእክቱን ኣብ ቅድሚ ቅዱስ ሲኖዶስ ኦርቶዶክስ ተዋህዶ ቤተክርስቲያን ኤርትራ ብፁዓን ጳጳሳትን ኣብ ቅድሚ ኩሎም ምእመናንን እዚ ኣብ ታሕቲ ተዘርዚሩ ዝርከብ ቃላት ኩሉ ሄብ ደርኩ ነተፈጽም እነሆ ቃል ኪዳናት ኣለኹ ኣብ እምነት ኦርቶዶክስ ተዋህዶ ቤተክርስቲያን ክሳብ ሞት ዳታ እስትንፋስ ሰኒየ ክነብር ናይ ቤተ ክርስቲያን ሕግን ስርዓትን ትምህርትን ክህሉ ብዝተኻለኒ ኩሉ ተግሄ ነቅሄ እምነትና ንህዝቢ ክምህር ንባዕለይ ከዓ ንዚ ኩሉ ብተግባር እናረኣኹ ንምእመናነይ ጽቡቕ ኣብነት ክኸውን ንምእመናነይ ከፍቅር ብርህራሄን ብጥበብን ተዓልዮም ተገዲሰ ክህልዎምን ከገልግሎምን ከይተሓቀፉ ድኻመይ ከይጸብጸብኩ ንኩሎም ኣባግዕይ ናብ እግዚአብሔር ከቅርብ ንዝጠፉ ክደሊ ንዝደኸሙ ከሳሊ ኣላይን ጠያቅን ንዘይብሎም ኣላይን ጠያቅን ንዘይብሎም ተዓልን ክትይኽን ምስ ኩሉ ሰብ ሕጉስን ርህሩን ክኸውን ንኩሎም ምእመናን ብማዕረ ገይረ ክሪኦም እዚ ከዓ ጾታ ዘሪ ቋንቋ ኣውራጃ ዓሌት ከይፈለኹ ኣብ ክንዲ ሓደ ነቲ ሓደ ከይተሓለኩ ከይዘረኹ ብዘይ ኣድሎ ብማዕረ ክሪኦም ኣብ ልዕሊ ህዝበይ ምእመናነይ ከይእበይ ምእመናነይ ከይንርኽ ከሰክምዎን ክገብርዎን ዘይከኣሎም ንምእመናነይ ከይእዝዞምን ከየሰክሞምን ምስ ትእዛዝ ጎይታናን ኣምላኽናን መድሒናን ኢየሱስ ክርስቶስ ዝቃረን ትእዛዝ ከየእዝዞም ናብ ንስሓ ንዝምለሱ ኩሎም ማዕጾ ምሕረት ከይዓጽወሎም ብዘይ ቁርዓት ንኩሎም ምእመናን ኣገልግሎት ክህቦም ከምኡ ድማ መራእይ ቅድስት ቤተክርስቲያን
መራሄ ቅድስት ቤተክርስቲያን መንፈስ ቅዱስ ቅዱስ ሲኖዶስ ኦርቶዶክስ ተዋሕዶ ቤተክርስቲያን ኤርትራ ሁሉም ጳጳሳትን አቦታትን ተክብር ትእዛዛቶም ትሰምዕ ግልጽነት ከምዝኾንኩ ቃለይ በመሐላ እስማ ኣለኹ ነዚ ኩሉ ዝበልክዎ እግዚአብሔር ከፈጽመኒ ናብኡ ዘቅርቦ ጸሎት ዕጣንን መስዋዕትን ምህረትን ክቅበለለይ ቅዱሳን አቦታት ካህናት ወዲያቆናት አሕዋተይን አሐተይን ኩልኩም ጸልዩለይ እነሆ ንኩልኩም እሰግዳለሁ። እግዚአብሔር አምላክ ክብር ምስጋና ይስጣል። ብዙ ነገር ኣብዚ ሎሚ በቀሲስ አቡነ ዘሚካኤል ንኩላትና ውልደ ምህረት ከምዚ ዝመሃርናሉ ከም ብሓድሽ እንታይ ንገብሩ ከምዚ ሞባይል እንታይ ይበሃል ቫይረስ ከዓ ትኾን ኣብዴት ይኸውን እቲ ዝነበርናዮ ንሕና ድማ እንታይ ንገብር ኣለና እቲ መሃላ ከም ዘለዎ ድዩ ዘሎ ኣቦታት ከዓ ብናቶም ተምሳል ገይሩ ከምዚ ኮፍ ንበል ሓደ ጊዜ ካብቶም ቅዱሳን አቦታትና ናብ ህፃናት ሄዶም ክመሃሩ ደረዩ ናይ ገዳም አስኬትስ መስራቲ ዝነበሩ ብፁዕ አቦና አባ እንጦንስ ናብ ህፃናት ሄዶም ህንቅል ኢታይ ድማ ይብሉ ነይሮም እቶም ህፃናት እሱ የፍራኒ ኣነ ጸልኦ እሱ ጸልአኒ ኣነ የፍሮ እናተባሃሉ ከሎ ተረኺቡ እሱ የፍራኒ ኣነ ጸልኦ መን አቤት እሱ የፍረና ንሕና ንጸልኦ ዝመን ከባ ዝመስለ ዝደረፈ ንሱ ጸልአና ንሕና ነፍቅሮተ መን አቀዲዮ ንሕና ንዘፍቅረና አምላክ ንግዛእ ዳእምበር ንዝጸልአና ዲያብሎስ ኣይንግዛእ ግን አሃ ከምዚ ገይሩ እግዚአብሔር ገሰጸኒ ሕጂ እውን እግዚአብሔር ንዓና ክዛረበና ከሎ ከምቲ ነቢይ ኢዮብ እግዚአብሔር ብሓደን ክልተን ይዛረብ ሰብ ግና ኣየስተውሎን ይብል ስለዚ እግዚአብሔር መንፈስ ቅዱስ ንኩላትና ከምቲ ቡአብ ቀሲስ ዘሚካኤል ገይሩ ንኩላትና እዛ መሃላ ብልብና ገዲምና እያ ይመስለኒ ድኻምና ንከይንፅብፅብ ሌላም ጎደላን ከይንገብር ብዓለት ወገን ከይንፈላለይ ምድሪ ዝሃበትና ቤተክርስቲያንና ትእዛዛት ንፍፅም እሳ በዓላ ንዓና ትምግበና እሳ በዓላ ንዓና ትረዳእና ረዳይት ዝኾነት ቤተክርስቲያን ብቕንዕና ክነገልግል ነዚ ህዝቢ ብፍላይ ነዚ ህዝቢ ኮይ ህዝቢ መራይ ብዝበለዎ እዩ ዝኸይድ ንሕና ነባሰብኩም ንሕና ነፋቅረኩም እጅ ግን ንበዓሰሉ ዘመን ኣብቅዩ እግዚአብሔር ብዝፈቱ አገልግሎቲ ቤተክርስቲያን ዝያዳ ናብ እግዚአብሔር ነተባሃሉ ጊዜ ሎሚ ዝተቆመ ማሕሌት እኮ እግዚአብሔር ይፈቶ እዩ ንዝጎደለ መልዩ ንዝተጣመመ አቃንዩ ንኩሉ አገልግሎት ናብ ኣፈ መላክ እንደበሎ አምላክ ተቀበሎ እንዳበልና ኢና ንስል ስለዚ ኣብዚ ሰለስተ መዓልቲ ሐሙስ ዓርብ ቀዳም ቃለ እግዚአብሔር ኣብዚ ከምቲ ገዳማት አቦታትና ዘፅውዑ በዝሒ
ህዝብ ኖርዌይ ዘለኩም በሐቅ ተባሪኩም ንቁሞ እንኳን ደስ አላችሁ። ስለዚህ እቶም ቅድሚ ሕጂ ዲያቆናት ተተርቢዩ ሓረር ትብሉ ዝነበርኩም ኣብ ደቃስኩም ተበራሩ ብታ ዘላትኩም እግዚአብሔር አስቦኩም መክሊትኩም ይጽበያሉ። ከምኡ ድማ እግዚአብሔር አምላክ በዓሉ ትማረገ ድቁናኩም ሓልዩ ክሳብ ዛ ሰዓት እዚኣ ዘብፅሓኩም ናብቲ ቅዱስ ዝኾነ ማዕረገ ክህነት ንተብፅሓኩም ኣብነትኩም ህዝቢ ድማ እንደዛም ተቀየምታ አይትኮኑ ሓደግቶ ድማ ኮኑ ተምሳል ናይ ክርስቶስ ደቁ ስለዝኮኑ ማለት ብዙ ነገራት ይዘብ እያ ኣብዚ ናይ ኮንፈረንስ ኮሚቴ ክቆሙ ከሎ እንታይ እዩ ሽግር የይቱ ተስፋው አንቢሆን ቤተ እግዚአብሔር ዘገልግሉ እንታይ ያታ ዝጎደለት እቲ ዝበዝሐ አገልግሎት አክንደንሪ እታ ንእሽተይ ዝኾነት ጌጋ ግን ንርጥም እቲ ዝበዝሐ ፅድቂ አክንደንሪ እታ ንእሽተይ ዝኾነት ውድቀት ንርኢ ከምዚ ዓይነት ዓይነት ካባና ያርሐቀና ስለዚ ዝያዳ ክንስስን ክንበርትዕ መታን እቶም ዘለኹ ኣነ እንታይ ዘጉደልኩ ህዝቢ ሲ እዚ ኩሉ ፀሎት የናብፅሓኮ ሲ እንታይ ተቀይሙ ዝብል መንፈስ እኮ ከነዚ ይገባል። አምላክ መታን በዓና ክቅደስ ክንስገድ። ስለዚ ብሓፈሻ ሎማዓንቲ ኖላዊ እዩ ዝመስል ዘሎ ድማ ወይታና አምላክና መድሕና ኢየሱስ ክርስቶስ ልደት እናክብረሉ ስለዝኾነ ኣብቲ ሰሙን ቀሪባ ዘላ ሓላዊ ብሆሳዕና ዘይትክስ እግዚአብሔር ለቤተ ክርስቲያኑ ካህናትን ዲያቆናትን አይከላን አንተ ቃል አለ ሁሉ ጊዜ ዝብላ ቤተ ክርስቲያን ሰብ መስዋ አይትመለነ ሰብ ከይድጓድ ማይትጎድ ናዓናዩ ወለቱ ናዓናዩ ማሰ እንተ መስና ልባለ ዝጎደለና ይምላአና እንተ ታሪክና ድማ ንሕና ኣብዚ ዝጠረምና ይኮና ንጭነቕ ቤተ ክርስቲያን ግን ምስጋና አይጎድል ስቅ እንተበርኩ ይልኮ ናይ ቢታንያ ኣእማን ከመስኩን እዮም ክዝምሩ እዮም ተባሂሉ ሆሳዕና ባህርያን ንወልድ ዳዊት ቤተ ክርስቲያን መሰለ ንሕና ዘይንሪኦም እግዚአብሔር ናቱ አገልገልቲ ኣብ ቤተ እግዚአብሔር አሉ ኣብ ገዳማት ኣለው ኣብ ኣድባራት ኣለው ኣብ ቤተ ክርስቲያን ኣለው ስለዚ ሃደራኩም ሕጂውን እዚ ኣገልግሎትና ፍጹም ኣምላኽ ዝቕበሎ ከም ኣቤል ዝኾነ መስዋዕት كل ጊዜ ናብ ቤተ ክርስቲያን ክንመጽእ ከለና በከምስ እንተ መጽና እግዚአብሔር ዝያዳ ዝጎደለና ነገር እናመልእ እንተ ዘይኮነ ግን ቤተ ክርስቲያን እንመላለስ ኣብ ቤተ ክርስቲያን ዝርከብ በረኸትን አይደለም። ኣብዚ እግዚአብሔር የድህነና ብሩክ አውደ ዓመት ብሩክ ቅንያት ይበረና እግዚአብሔር አምላክና ንብርሃን ልደቱ በሰላም ይብፅሐና ሃደራኩም ሃገረ ኖርዌይ ዘለኹም መንእስያት ተማሪ ዝመሃርኩም ቃል መሃላ መጽሐፉ ሁላችሁ ቤተ ክህነቱን ዝያዳ ንዝመጽአመ ታክሲ ዝበለፀ ኮይኑ ለሚሆን ዓመት ሙሉ ዝስራሕ ውጥራት ድማ ክተውፁ መደባት ሓደራ ትብላና ቤተ ክርስቲያን ኣብነታውያን መንእስያት ኩሞኒ ከምኡ የፈፅመናን የፈፅምኩም ሰማ እግዚአብሔር አምላክ በረከት ይባርከና ቅዱስ አምላክና بنفس الشيء كتسألنا ونزل السماء ጸጋዛ የበዞስ ታገዘ መንፈስ ቅዱስ በረከታ ለእግዝእትነ ማርያም ድንግል ወላዲተ አምላክ ተፋቅሮ ዘነጋ ኖረ ጻድቃን ወሰማዕት ወዛወ ቀደምት ወዘትጉሃን መላእክት ወእንተ ያህሉ ምስሌ ምስለ ሁሉ በሰላም